كاب استوديو زينا إيري تي في عز السلام تانا تقبلوا فنونا مكتال تركبوا زخبركم تعذبتنا خمي تمسيو نحجي ساعة شعاتة استدالوا زينا حيزنا قريبنا لنا نمكتالكم زعدم سامسون هايليه كاندي نتوتاتو أقدم إرتراوين نبرت إسرائيل بعدنا تمنت بلوع المعارك تنبيلهم منستر مريت ماينا كبابن أنصار بكلا أير حبور مخاته كايت صويعهم منسيات عصب أو كوابيهم زي السلاسل مدبات لمعات المعزاب عودة وديبهم واتهاد بايتو السودان أبل علي سلامويان زقات أما أطلات كمرمر عزيزهم بريزيدنت تشاينا أب روسيا مبصحي في تسمالهم سيمين كوريا بقداي نوكليساوي مدباته أمريكا أتنكعام فلما جن مجلس اللنام جازيت أو مجلسين مرجسي حبرة أفريقيا نخنتات السودان زبئسيوم حبرة أفريقيا كاب مثلا تقو نأفريقيان هنك أو تهزبتاتان عدم خوانو نعري أستهك أن سعرتات زاجيت كم زي سمرون كل زفلت حقيهم اتزيادة زسكف جن دخاماتو زي كونه نناي قدام متأتتاوات مسن شفانن مخانيهم نايك أربع قليل آبنت أب معبارتات السودان كريوت صنحي تواصئيهم منقستي إرترا نخنتات السودان أقافي حكم كم التحللة أعداوكم أرنو بيبل منستر زينا أسمرا حموش سنة كل تشحن 10 شعاتن نبقى لزينا كاب السفل عليه كتماتات إسرائيل لابتل أبيب استأخاخبو إرتراويان بعال ناتنت بلعل معرق تنبيلهم ناي زكايدوه تنبل تبتاب بتحنا له مكي الحادقو كم ببايوم ኣብ ዝተፈላለዩ ከተማታት እስራኤል ዝነብሩ ኤርትራውያን ብሓደ ሰነ ኣብ ከተማ ቴል ኣቪቭ ተኣኻኺቦም መበል 28 ዓመት በዓል ናጽነት ሃገሮም ብልዑል ድምቀት ጸንቢሎም ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዘስምዖ ቃል ህዝቢ ኤርትራ ኣብ ዝሓለፈ 20 ዓመታት ንናጽነቱን ልኡላውነቱን ዒላማ ዝገብሩ ከበድቲ ብድሆታት ከም ዝገጠሞ እንተኾነ ግን ሳላት ጽንዓቱን ሓያል ናይ መኸተ ባህሉን ንኹሉ ዓይነታት ተጻብኦ ሲዒሩ ናብ ሓድሽን ትስፉን መድረኽ ተሰጋጊሩ ከም ዘሎ ብምጥቃስ نملا حزب إيرتران حالتات مكلخالون يوهانو قليزوم حدش موال سلام كم تيزرحو عدلات بدوهتات ونالو زبالاتو سلمون كم زيقاتات بحيال نقحاتن دلدل ودابتاتن عزوز تران متسوات تاريخا وحلافنت كم زسكمنا كنزيبوم اثب على تخلق كفل مريم ود دخل زركبهم هو بعد دمصاوان بزقربو بحلاوي مسانادو دم يغنيروم بتمساسالي إرتراويان نبرتي بريزبين أستراليان أتلانتا أمريكان نايزا كايدو تنبلات سبتاب بتحنا له فيلمون ملس إرتراويان نبرتي بريزبين أستراليان أتلانتا حبرات منكسات أمريكان صنعات بصنعات نلمعاتها بتحت الزبل تيما بعلنا صنعت بخبز بلد دمكات تنبيلهم بحد سنة بريزبين أبسخيد السنة سرعات تغلالي كونسل هاجر إيرترا بأستراليا أتو محاري تخصصا أبزس معاقل نفولينت نايلو معامت تنبلنا تنت زبع على اللو زولو جزيد حرمت كاس ترخيبو زولو سلام معكابه كم زيقاتات رزين حلفنت كم زسك من ناقليتهم زمن شرحتاتن تطبقوتاتن بحيال مختن صنعاتن هزبي إيرترا تسجير يزبلا أتو محاري تأتيو زولو حدش موائل نت ترخيبو زولو سلام بلمعات مدرع سلزخونه لومون كم تمالي حدنت كاترير كم مسرح كم زقبا أسمير لوم أبو أمبر محبركم إيرتراين نبرتي كتما بريزبن أتو دبسايت أهيدما نمعرق تبعال نصورحو كلهم دحر من مسجان دلوناتهم نعوز وطن مدبات أرجاجيتهم اتتنبل نناطنتن سلي استخف لواجان زنت أبارق بهلاون سنة بباون مسانو دوتات دم يغنيروم بتماسا سالي إيرتراين نبرتي أتلانتا حبرات منكسات أمريكا بقدام حد سنة بعلنا تنتهم أبزت أمبولو
ህፃናት ሕድሪ ዘዳልዎ ንምስለን ሓድነትን ብሄራትና ዘንጸባረቕ ምርኢት ልዑል አድናቆት ረኺቡ ኣብቲ ስነ ስርዓት ኣብዛ ዓመት እዚ ናይ ካልኣይ ደረጃ ትምህርቶም ንዛዘሙ ተምሃሮ ብማሕበረኮም መተባብዑ ወረቐት ምስክር ተዓዲሉ ብከላን ምግታእ መንግስቲ ኤርትራ ስጉምትታት ክወስድ ምጽንሑ ዝፍለጥ እዮም ምክልኻል ተጠቃምነት ረቂቕ ፌስታል ብሕጊ ኣካልናት እዮም በብኸባቢው ሰላሰል ንጥፈታት ምግራቡን ኣብዚ መዳይዚ ዘይንዓ ኣበርክቶ እዩ ዘለዎ ነዚ ኣብ ግምት ብምእታው ሚኒስትር መሬት ማይን ኣከባብን ብኣጋጣሚ ኣህጉራዊ መዓልቲ ኣከባቢ አንጻር በከላ አየር ዝግበር መኸተ ዝተዋሃደ ክኸውን እዩ ፀውዒ ዘሎ ንስተዋሃደ ፀብጻብ ተስፋ ዓለም ገብረስላሴ ከቅርቦ እዩ በከላ አየር ኣብ ጥዕና ደቂ ሰብን ካልኦት ህይወታውያንን ዘውርዶ ፀገም እናሰፍሕን እናባእሰን ይመጽእ ስለዘሎ ንምክትኡ ሕቡር መኸተ ክካየድ ሚኒስትሪ መሬት ማይን ኣከባብን ፀውዒኡ እቲ ሚኒስትሪ በአጋጣሚ 5 ሰነ አህጉራዊ መዓልቲ ኣከባቢ ያውፅኦ መግለጺ መብዝሕትኡ አሻቃሊ ከባቢያዊ ፀገም ክፍጠር ዝጸንሐ በከላ አየር ደቂ ሰባት መነባብሮኦም ንምሕያሽ ብዝወስዎም ስጉምታት ዝስዕብ ምዃኑ ብምሕባር መግብን ዝተፈላለዩ ሃለኽቲ ነገራትን ንምፍራይ ሰላሰል ንጥፈታት ጠለባት ዘመናዊ አገልግሎት መጓዓዝያ ንምምላእ ምቾት ንምፍጣር ዘድሊ ጸዓት ንምምንጫውን መሬት ሕርሻን ምስፋሕን ዝሃልኽ ተፈጥራዊ ሃብቲ ገረብ ካብቶም ቀንዲ ጠንቂ በከላ አየርን ሳዕቤናቱን ከም ዝኾኑ አብሪሁ በከላ አየር ኣብ ርእስቲ ከስዕቦ ዝኽእል ሕዱር ሕማማትን ሞትን ንሓጺር ግዜ ንብኩል አየር ምቅላዕ ዕረፍቲ ዝኸልእ ሰሓፍንጫ ዓይንን ጎረሮን ሕጽረት ምስትንፋስን ረኽሲ ስርዓት ምስትንፋስን ዝኣመሰሉ ሕማማት ከም ዘስዕብ እቲ መግለጺ የነጽር ዓለማዊ ውድብ ጥዕና ኣብ ናይ 2014 ጸብጻቡ ኣብ ከተማታትን ውሻጥ ኣባይትን ብዝፍጠር በከላ አየር ደረጃ ዓለም ኣብ 2011 ጠንቂ ሞት ልዕሊ 7 ሚልዮን ሰባት ከም ዝነበረ ኣብ 2019 ድማ ተኣሃዝ ናብ ኣስታት 8.8 ሚልዮን ክብል ከም ዝኽእል ግምት ከም ዘሎ ብምእማት ብክሊማዊ ለውጢ ካብ ዝስዕብ መዓትን ዕንወትን ንምድሓን ብንጥፈታት ደቂ ሰብ ናብ አየር ዝፍኖ በከላ ምንካይ መሰረታዊ ምዃኑ ኣፍሊጡ መግለጺ ሚኒስትሪ መሬት ማይን ኣከባብና መወዳእታ መኸተ አንጻር በከላ አየርን ብሰሩ ዝስዕብ ዓለማዊ ዋዕን ክሊማዊ ለውጥን ንውስናት ሃገራት ዝሕደግ ዕማም ስለ ዘይኮነ ኩለን ሃገራት እጃመን ከበርክታ ግዴትእን ምዃኑ ኣዘኻኺሉ አህጉራዊ መዓልቲ ኣከባቢ ሎማ ዓመት መኸተ አንጻር ግሎባዊ በከላ አየርን ሳዕቤናቱን ብዝብል ቴማ ብደረጃ ዓለም ንመበል 47 ዓመት ትዝከራላ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ አቶ ብርሃነ ገብረ ህይወት ብክልተ ሰነ ንኤርትራውያን ነበርቲ ቺካጎን ኢንዲያናፖሊስን ኣብ እዋናዊ ኩነታት ሃገርናን ዞባዊ ምዕባለታትን ዘተኮረ ሰሚናር ኣካይዶም ኣብቲ ኣባላት ህዝባዊ ውዳቤታት ዝተሳተፉ ኣኺባ አቶ ብርሃነ ዝሓለፈ ዓመት ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ንዕኡ ስዒቡ ኣብ ዞባና ዝተፈጥረ ምዕባለታትን ዝምልከት ሰፊሕ መብርሂ ሂቦም ጽንዓትን ሓድነትን መሰረት ቃልስን ዓወትን ህዝቢ ኤርትራ እዩ ዝበለ አቶ ብርሃነ ተረኺቡ ዘሎ ሰላም ፍረናይዞም ክብርታት ከም ዝኾነ ብምጥቃስ እዚ ክብርታት እዝን ንሱ ዝወለዶ ሰላምን ቀጻልነቱ ክወሓስን ክድልድልን ምእንቲ ኣብ ውሽጥን ወፃእን ዝነብር ህዝቢ ኤርትራ ብልዑል ንቕሓትን ውዳቤን ሱታፊኡን ኣበርክቶን ክዕዝዝ ኣዘኻኺሮም ተሳተፍቲ መብርሂ ዝደለይሉ ሕቶታት ድሕሪ ምቕራብ ካብኣቶም ዝሕተት ንምምላእ ዘለዎም ቁርብነት ኣረጋጊጾም ኣብ መወዳእታ ኣባል ኤምባሲ አቶ ዳዊት ሃይለ ንኣሰራርሓ ቆንስላዊ ጉዳያትን ስሉጥ ምግባሩ ተኣታትዩ ዘሎ ሓድሽ ኣገባብን ዝምልከት መብርሂ ንተሳተፍቲ ሂቦም ኣባላት ዝተፈላለያ ውዳቤታት ሓማመት ዝኾኑ 80 መንእሰያት ተምሃሮ ንዞባ ዓሰብ ኣብ ከባቢኦም ሰላሰል ዘሎ መደባት ልምዓት ንምዕዛብን ኣፍልጦኦም ንምስፋሕን ዝሕግዞም ዑደት ኣካይዶም እቲ ብሓማመት ዞባ ደቡባዊ ቀይሕ ባሕሪ ዝተወደበ ዑደት ብቐንዱ ኣብ ትካላት ስራሕ ጨውን መጻረይ ነዳድን ዘተኮረ ምንባሩ ወኪል ኤሪና ሓቢሮም ኣብተን ትካላት ዝነጥፉ ሞያውያን ድማ ንድሕረ ባይታን ናይ ኣፍራይነት ዓቕምን ዝምልከት መብርሂ ሂቦሞም እቶም መንእሰያት ኣብ ዝሃብዎ ርእይቶ ኣበርክቶኦም ኣብ ልምዓታዊ መደባት ክሕይሉ ምዃኖም ኣረጋጊጾም كبرات تعذبتنا زقصل أهجراو زينايو مسانا صنحهم
ድሕሪ ምእላይ ፕሬዚደንት ነበር አልበሽር ኣብ ሱዳን ስልጣን ሒዙ ዘሎ መሰጋገሪ ወተሃደራዊ ባይቶ ኣብ ዝሓለፈ ሳልስቲ ኣብ ካርቱም ኣብ ልዕሊ ተቃውሞኦም ዝገልጹ ዝነበሩ ሰላማውያን ብዘጋጠመ ቅትለት የቕሬታ ብምሕታት ብህፁፅ ክምርመር ኣዚዙ ኣቦ ወንበርቲ ባይቶ ጀነራል ዓብዱልፈታሕ አልቡርሃን ናብ ዝሃቦ መግለጺ ፈጸምቲ ናይቲ ገበን ኣብ ዝሓፀረ እዋን ተለልዮም ሕጋዊ ስጉምቲ ክውሰዶም ምዃኑ ሓቢሮም አፈኛ ናይት መሰጋገሪ ወተሃደራዊ ባይቶን ሓላፉ ፖለቲካዊ ኮሚቴን ጀነራል ሸምሰዲን ካባሽውን ብወገኑ ምስ ሓይልታት ናጽነትን ለውጥን ዳግማይ ዘተ ክጅመር ምዃኑ ገሊጾም መሰጋገሪ ወተሃደራዊ ባይቶ ሱዳን ድሕርቲ ህይወት ዓሰርተታት ሰባት ዝቐዘፈ ግጭት ምስ ሓይልታት ናጽነትን ለውጥን በፂሕዎ ዝነበረ ስምምዕ ብምስራዝ ኣብ ውሽጢ 9 ተዋርሕ መላእ ህዝቢ ሱዳን ዝሳተፎ ምርጫ ከም ዝካየድ ምሕባሩ ይዝከር ኣብ ዝሓለፈ ሳልስቲ ኣብ ጎደና አልኒልን ኮሎምቢያ ተባሂሉ ኣብ ዝጽዋዕ ፍሉይ ከባብን ኣብ መንጎ ሓይልታት ጸጥታን ተቃወምትን ብዝተላዕለ ግጭት ዝተቐትሉ ሰባት ልዕሊ 60 ከም ዝበጽሑ ማዕከናት ዜና ኣጋዊሐን ፕሬዚደንት ቻይና ሺ ጂንፒንግ ፕሬዚደንት ቭላድሚር ፑቲን ብዝገበረሉ ዕድመ መሰረት ኣብ ሩስያ ወግዓዊ ምብጻሕ ንምፍጻም ሎሚ 5 ሰነ ከተማ ሴንት ፒተርስበርግ ኣትዮም ፕሬዚደንት ፒንግ ኣብ ሩስያ ኣብ ጸንሐሉ እዋን ካብ 6 ክሳብ 8 ሰነ ኣብ ከተማ ሴንት ፒተርስበርግ ኣብ ዝካየድ ኣህጉራዊ ቁጠባዊ ዋዕላ ከም ዝሳተፍ ተፈሊጦም ብዘይካዚ ምስ ፕሬዚደንት ቭላድሚር ፑቲን ተራኺቡ ኣብ ምድንፋዕ ክልተ ኣብ ዝምድና ዘተኮረ ዘተከካይድን ኣብ ዝተፈላለዩ ጽላታት ናይ ምትሕግጋዝ ስምምዓት ክኽትምን ትጽቢት ከም ዘሎ ናይ ቀረባ ተዓዘብቲ ይገልጹ ዑደት ፕሬዚደንት ፒንግ ሩስያን ቻይናን ዲፕሎማሲያዊ ዝምድና ዝመስረታሉ መበል 70 ዓመት ኣብ ዝጽምብላሉ ዘሎ እዋን ይፍጸም ከም ዘሎ ጸብጻባት ይሕብሮም ፕሬዚደንት ሺ ጂንፒንግ ናብ ስልጣን ድሕሪ ምምጽኡ ዝምድና ሩስያን ቻይናን ናብ ሓድሽ መድረኽ ከም ተሰጋገረ ከም ውጽኢት ድማ ክልቲአን ሃገራት ኣብ ዝተፈላለዩ ጉዳያት ተመሳሳሊ ኣረኣእያ ብምምዕባል ኣብ ኣህጉራዊ መድረኻት ይተሓጋገዛ ከም ዘለዋ ተንተንቲ ፖለቲካ ይረድኡ ሰሜን ኮርያ ኒውክሌሳዊ መደባታ ብዝምልከት ዝሓለፈ ዓመት ምስ ኣሜሪካ ዝበጽሓቶ ስምምዕ ክፈርስ ተኽእሎታት ከም ዘሎ ኣጠንቂቓ መምሕዳር ፕሬዚደንት ዶናልድ ትራምፕ ኣብ ልዕሊኣ ዝገብሮ ዘሎ ተደጋጋሚ ጸቕጥታት እንተዘየቋሪጹ ነቲ ስምምዕ ንምኽባር ክትብል እትኸፍሎ ዋጋ ከም ዘየለ ሰሜን ኮርያ ብ4 ሰነ ብመንገዲ ሚኒስትሪ ጉዳያት ወጻኢ ኣቢላ ኣብ ዘውፅኣቶ መግለፂ ፍሊጣ ሰሜን ኮርያ ብመሰረቲ ኣብ ወርሒ ሰነ 2018 ኣብ መንጎ ፕሬዚደንታት ዶናልድ ትራምፕን ኪም ዮንግ ኡንን ኣብ ሲንጋፖር ዝተበጽሐ ስምምዕ ኒውክሌሳዊ መሳለጥያታታ ክትዕኑ ከም ጀመረት ኣሜሪካ ግና ተወሳኺ ጸቕጢ ካብ ምግባር ከምዚ ዕረፈት እውን ወቒሳላ ወርሒ ለካቲት 2019 ኣብ ቪየትናም ዝተኻየደ ካልኣይ ርክብ መራሕቲ ክልቲአን ሃገራት ብዘይ ስምምዕ ድሕሪ ምዝዛሙ ሰሜን ኮርያ ፈተነታት ሚሳይል ከም ዘካየደት ጸብጻባት ይሕብሮም በዚ ድማ ካሃድእ ተስፋ ተነቢሩሉ ጸንሐ ቅልውላው ሓውሲ ደሴት ኮርያ ናብ ሓድሽ ወጥሪ ከይኣቱ ተንተንቲ ናይቲ ዞባ ስግኣቶም ይገልጽሎም ነቲ ቅልውላው ንምህዳእ ኣብ መንጎ ኣሜሪካን ሰሜን ኮርያን ክካየድ ዝጸንሐ ዲፕሎማስያዊ ርክባት ነቲ ጉዳይ ብዝምልከት ኣቐዲሞም ካብ ዝተኻየዱ ተመሳሰልቲ ጻዕርታት ዝሓሸ ውጽኢት ክርከቦ ከም ዝኽእል እዩ ክግመት ጸኒሖም ب4 سنة مبرعاو شنخ يوغندا استخسته برتوع زناب زطنقو حدقا مهمان مريت سبعاون نواتاون كساراتات أوريدوم بتبهريا وحدقا زاقيت حموش سبات كم زموتو زحبرو سمزت هاجر عسرتات دهايم تفي بمهلاو قصر موتات كزايد كم زخيل عميتم بسنكت حدقا بركت زبالة آبايتك كم التدبي كم صعبين دما شحات نبرتي كم آبايتم كم التمزابلو مع كنات زيناك آليحان نبهريا وحدقاتات بحافشان على دما بفلايك ولع كم زخوني أبزن قرلو مبرعاو شنخ يوغندا بزقاتم ترغاغام حدقاتات مهرمان مريت سبعاون نواتاون كساراتات كم زورد صبصابات يتعصم او 2010 كم 2018 ناب تخبابي بستخسته حدقاتات علقلقن مهرمان مريتن العلي 357 كم زموتيو زحبر من محدار بريزيدنت ترامب كم أكل نايتي قبل على كيبا زكايد زلق وطباو دبلوماسيون بوليتيكاون صاطي بغندونة بتصحتي السفرة بكروز زفلة عبيت مراقب علامة زجبري ب4 سنة حدش قدام الجعازية والسينوم زوج سانزي قبل على تاع الطبقة بتي ناستات
6 ዓመታት ዝቐጸለ እገዳን ካልእ ማሕነቆታትን ኣሜሪካ ብከቢድ ተጸሊዩ ዝርከብ ኪባ ብቐሊል ዘይግመት ሃስያ ከም ዝህልዎ ምስቲ ጉዳይ ቅርበት ዘለዎም ተንተንቲ እምቶም እቲ ውሳነ ኣብ ልዕሊተን ኣብ ኪባ ዝነጥፋ ወኪላት ጉዕዞ ኣሜሪካውን ፊናንስያዊ ክሳራታት ከም ዘውርድ እቶም ተንተንቲ ይገልጾም ኣሜሪካን ኪባን ካብ እዋን ዝሑል ኩናት ንዝጀመረ ኩልንትናዊ ዘይምቅዳው ብዲፕሎማስያዊ መዳይ ንምፍታሕ ካብ 2014 ክሳብ 2016 ብዝወሰዶ እወታዊ ስጉምትታት ሓያሎ ትካላት ወኪል ጉዕዞ ኣሜሪካ ኣብ ኪባ ጨናፍር ብምኽፋት ክነጥፋ ምጽንሐን ጸብጻባት ይሕብሮም ሚኒስትር ንግዲ ኣሜሪካ ብ4 ሰነ ኣብ ዘውፅኦ መግለጺ ብፕረዚደንት ትራምፕ ኣብ ዝሓለፈ ወርሒ ሚያዝያ ክትኣታተ ዝተወሰነ ማሕነቆታት ካብ ሎሚ 5 ሰነ ግብራዊ ከም ዝኸውን ድሕሪ ምግላጹ እቲ ውሳነ ዕድል ዘይህብ ብምዃኑ ኣብ ኩባንያታት ጉዕዞን ወነንቲ መራኽብን ሕንፍሽፍሽ ተኸሲቱ ከም ዘሎ ይቃልሓሎም ኣማሃር ጸጥታ ኣሜሪካ ጆን ቦልተን ኣብ ናይ ትዊተር ገጻቱ ኣብ ዝለጠፈ ሓበሬታ መንግስቲ ኪባ ፖለቲካዊ ኣካይዱ ንኸመዓራሪ ዝውሰድ ዘሎ ስጉምትታት ብዝኸረረ መልክዑ ከም ዝቕጽል ገሊጾም ፕረዚደንት ኪባ ሚጉኤል ዲያዝ ኣብ ዝሃቦ መግለጺ ግን ህዝብን መንግስትን ኪባ በዚ ምምሕዳር ፕረዚደንት ትራምፕ ዝወስዶ ዘሎ ስጉምቲ ተሰናቢዶም ካብ ዝኽተልዎ ዘለው መስመር ከም ዘይወጽኡ ኣነጺሮም ምምሕዳር ፕረዚደንት ትራምፕ ዝወስዶ ዘሎ ናይ ጸቕጢ ስጉምትታት መንግስቲ ኪባ ፖሊስታቱ ንኸቕይር ንመንግስቲ ቬነዙዌላ ዝገብሮ ዘሎ ደገፍ ድማ ከም ዘቋርጾ ንምግባርን ዝዓለመ ከም ዝኾነ ናይ ቀረባ ተዓዘብቲ ይሕብሮም ሓድሽ ፕረዚደንት ዩክሬን ቮሎዲሚር ዜሌንስኪ ኣብ ምብራቃዊ ሸነኽ ሃገሩ ዝካየድ ዘሎ ግጭት ዘብቃዓሊ ስምምዕ ንምብጻሕ ምስ መንግስቲ ሩስያ ክዘራረብ ድሉ ምዃኑ ገሊጾም ኣብ ዝሓለፈ 20 ጉንቦት ስልጣን ዝተረከበ ፕረዚደንት ዜሌንስኪ ብ4 ሰነ ኣብ ከተማ ብራስለስ ቤልጅየም ኣብ ዝርከብ ማእከላይ ቤት ጽሕፈት ኔቶ ዑደት ኣብ ዘካየደሉ እዋን እዩ ነዚ መግለጺ ሂቦም ፕረዚደንት ዜሌንስኪ ሃገሩ ኣባል ኤውሮጳዊ ሕብረትን ኪዳን ሰሜን ኣትላንቲክን ንምዃን ከተካይዶ ጸንሐት ጻዕሪ ከም ዝቕጽል እኳ እንተገለጸ ሃገራዊ ጸጥታ ከየውሓስካ እቲ ዕላማ ሸቱ ክወቃዕ ከም ዘይክእል ብምጥቃስ ኣብ ምብራቃዊ ሸነኽ ዩክሬን ንዘሎ ጸጥታዊ ስግኣት ዘላቒ ፍታሕ ምምጻእ ቀዳማይ ዕላምኡ ከም ዝኸውን ኣረድዮም ካብ 2014 ጀሚሩ ኣብ ምብራቃዊ ሸነኽ ዩክሬን ኣብ መንጎ ሰራዊት መንግስቲ ዩክሬንን ምስ ሩስያ ንምጽምባር ዝጠልቡ ተቃወምቲ ሓይልታትን ብዝካየድ ዘሎ ዕጥቃዊ ግጭት ብውሕዱ 13 ሰባት ከም እተቐትሉን ብኣሽሓት ዝቑጸሩ ከም ዝቆሰሉን ዝፍለጥ እዮም ብመንጎኝነት ፈረንሳይን ጀርመንን ኣብ 2015 ኣብ ከተማ ሚኒስክ ቤላሩስ ኣብ መንጎ ዩክሬንን ሩስያን ብዝተኸተመ ስምምዕ ከቢድ ብረት ካብ ቅድመ ግንባር ክርሕቀን መጥቃዕትታት ከቋርፅን እኳ እንተኸኣለ እቲ ስምምዕ ብተኸታታሊ ክጠሓስ ንጽንሑ ግና ዘላቒ ሰላም ክረጋገጽ ከም ዘይተኸኣለ እዩ ዝሕበር ኣብ መወዳእታ ሩስያ ዕውት ክትብል ዝገለጸቶ ፈተነ ሓድሽ ዘማዕበለቶ ጸረ ባለስቲክ ሚሳይል ከም ዘካየደት ሚኒስትር ምክልኻል ሃገር ብ4 ሰነ ብተንቀሳቓሲ ስእሊ ያሰንዩ ኣብ ዘውፅኦ መግለፂ ፍሊጦም እቲ ፈተነ ኣብ ካዛኪስታን ኣብ ዝርከብ መደበር ፈተነ ከም እተኻየደ ድማ ሚኒስትር ምክልኻል ሩስያ ኣብ መግለፂኡ ሓቢሮም እቲ ጸረ ባለስቲክ ሚሳይል ብዓበይቲ ናይ መጓዓዝያ መኻይን ተጸይሩ ናብቲ ማእከል ከም ዝገዓዘውን እቲ ሚኒስትር ብተወሳኺ ገሊጹ ሩስያ ነዚ ፈተነ ሓድሽ ጸረ ባለስቲክ ሚሳይል ተካይድ ዘላ ብጉዳይ ምፍራይ ተወሰነ ዓነውቲ ኣጽዋር ምስ ኣሜሪካ ተሰሓሒባ ኣብ ዘላትሉ እዋን ብምዃኑ ኣቓልቦ ማዕከናት ዜና ስሒቡ ይርከብ ኣሜሪካ ሩስያን ንሓድሕደን ብምጥሓስቲ ቅድሚ 30 ዓመታት ዝኸተማሉ ስምምዕ ምፍራይ ዝተወሰነ ኣጽዋር ክካሰሳ ምጽንሐን ዝሕብሩ ጸብጻባት ኣማዕቢለንኦ ዘለዋ ጸረ ሚሳይላት ብቐንዱ ካብቲ ዘሰሓሕበን ዘሎ ወተሃደራዊ ዕጥቂ ምዃኑ የረድኦም ዜና ፈጺምና ለና ዝኸበርኩም ተዓዘብቲ ብምክትታልኩም ነመስግን ብሩኽ ምሸት سلام كبرات تعزبتنا كم يصلحكم على توزيع سبورت نهم
አዳላዊት ኮሚቴ ማራቶን 2019 ለሰንበት 9 ሰነ አበ ቀንዲ ጎድነታት አስመራ ዝካየድ ውድድር በጽፈት ምስልሳል ከተካሄደ ዝጽንሐት ምድላዋት አጻፊፋ እዛ ካብ ዝተፈላለዩ ሚኒስትርታትና አካላት መንግስት ዝተዋጸት ኮሚቴ ኩሉቲ ነዚ ውድድር እዚ ዝኸውን 6 ኣዋርሕ ዝወሰደ ምድላዋት ኣብ ሰሙን እዚ ኣጻይፋ ትርከብ ነዚ ውድድር እዚ በአካል ምዕዛብ ናይ ምብራቅ አፍሪካ ናይ አትሌቲክስ ኮንፌደሬሽን ፕሬዚደንት ሱዳናዊ ኢንጂነር ሰዲግ አስመራ ከም ዝመጽእ ዝተፈልጠ ኮይኑ ኣብ ዝንፈለም እዋን ናይ ምብራቅ አፍሪካ አትሌታት ውን ዝሳተፍዎ ናይ ማራቶን ውድድር ንሽዱሽተ ሃገራት ዝወከሉ አትሌታት ውን ዓርቢ 7 ሰነ አስመራ ካቱ ትጽቢት ይግበር ዛጊት ኬንያ ኢትዮጵያ ዩጋንዳን ሰለስተ ታንዛኒያ ሱዳን ደቡብ ሱዳን ድማ ሓደ አትሌታት ከሳተፋ ምዃን ተረጋጊጹሎም ኣብዚ ውድድር እዚ አትሌታት ኩለን ዞባታት ሚኒስትሪ ምክልኻሉን ክሳተፉ እዚ መድረክ ክፉት ከም ዘሎ ካብ ክለብ ደንደን ከም ፍረዝገ መኮንን ፔትሮ ማሞ ፍረዝገ ጸጋይ ግርማይ ተካቦ ማሐር ጸጋይ ካብ ዞባ ማእከል ከም ሓጂ ሓመድ ተስፋ ብርሃነ እስጢፋኖስ ፈረጅ ሓመድ ቃል ኣብ ሰለሞን ካብ ዞባ ደቡብ ከም ክብሮም ገብረ እግዚአብሔር ዮናስ ያዕቆብ ደበሳይ ጸገም ካልኦትን ተሳተፍቱ ክኾኑ ትጽቢት ይግበር አስመራ ማራቶን 2019 ክልተ ውድድራት ዝሓቅፉ ኮይኖም ደቂ ተባዕትዮ ናይ ማራቶን ደቂ ኣንስትዮ ድማ ናይ ፍርቂ ማራቶን ውድድር ከካይድዮም ንፈልማ እዋን ሃገራውያን አትሌታት ተሳተፉሉ ዘለው አስመራ ማራቶን 2019 ንዕውታት $16,500 ሽልማት ተዳሊሎም ጎን ጎን አስመራ ማራቶን ሓበራዊ ጉያውን ተሰሪዕ ስለ ዘሎ ኣብዚ ካብ ሲቲ ፓርክ ተበጊሱ ኣብ ባሕት መስከረም ዛዘም ስፖርታዊ ንጥፈት ኩሉ ዜጋ ሰዓት 7 ቅድመ ቀትሪ ኣብ ውድድር ተረኺቡ ሱታፊኡ ከረጋግጽ ዕድመ አዳላዊት ኮሚቴ ናይዚ ውድድር እዩ ፌዴሬሽን ቅልደ ምሽክለታ ዞባ ደቡብ ተወዲቡ ንሰለስተ መድረኻት ክካየድ ዝቕነ ሻምፒዮን ዞባ ደቡብ ኣብ ከተማ ዓደቕይሕ ብውዕውዕ መንፈስ ተዛዚሙ ኣብቲ በብመድረኹ ዝተኻየደ ውድድር ንዓቕሚ ተጻወቱ ንኡሳን ዞባታት ዝፈተሸ ሓያል ተወዳዳርነት ዝተረኣየሉ ምንባሩ ኣካየደቲ ናይ ተጻወታ ገሊጾም ኣብታ ኣብ ሰለስተ መድረኻት ተኸፋፊሉ ናይ 197 ኪሎ ሜትር ዝሸፈነ ናይ ቀዳማይ ዲቪዥን ማውንቴን ባይክ እዚ ዝስዕብ ሓፈሻዊ ውጽኢት ተረኺቡ ቀዳማይ ዮሃንስ አፈወርቂ ካብ ደቂ ምሓረ ብ31 ነጥቢ ካልኣይ ተስፋይ ወልደ ሚካኤል ካብ ደቂ ምሓረ ብ20 ነጥቢ ሳልሳይ ሄኖክ የማነ ካብ ዓዱ ኻላ ብ16 ነጥቢ ራብዓይ ኬቪን መልአክ ካብ መነፈራ ብ15 ነጥቢ ሓምሻይ ኢሳያስ ተኽለ ብርሃን ካብ እምነ ሓይሊ ብ13 ነጥቢ ሻይ ስሞን አንደ ካብ ደቂ ምሓረ ብ10 ነጥቢ ብምዃን ተዓዊቶም ብጋንታ ደረጃ ቀዳሚት ጋንታ ደቂ ምሓረ ብ81 ነጥቢ ካልኣይቲ ጋንታ እምነ ሓይሊ ብ31 ነጥቢ ሳልሰይቲ ጋንታ መንደፍራ ብ30 ነጥቢ 48 ዝበጽሑ ተቀዳደምቲ ካልኣይ ዲቪዥን ማውንቴን ባይክ ብናይ ክልተ መድረኻት ዝመዝገበ ውጽኢት ድማ ቀዳማይ ኣሮን ተስፋ ኣብ ካብ ደቂ ምሓረ ብ12 ነጥቢ ካልኣይ ፍናን መሓርካ መንደፍራ ብ11 ነጥቢ ሳልሳይ ሰመረ መሓርካ መንደፍራ ብ9 ነጥቢ ራብዓይ ኣቤል አስመሮም ካብ መንደፍራ ብ5 ነጥቢ ሓምሻይ ዊልያም ሮቤርቶ ካብ ደቂ ምሓረ ብ3 ነጥቢ ሻይ መድሃኒ ተኽለ ካብ እምነ ሓይሊ ብ2 ነጥቢ ብጋንታ ቀዳመይቲ መንደፈራ ብ21 ነጥቢ ካልኣይቲ ደቂ ምሓረ ብ15 ነጥቢ ሳልሰይቲ ጋንታ እምነ ሓይሊ ብ2 ነጥቢ ካብ 6 ንኡሳን ዞባታት ዝተመርጻ 22 ተቀዳደምቲ ደቂ ኣንስትዮ ኣብ ዝገበሮ ውድድር ድማ ቀዳሚት ሰምሃር ግርማይ ካብ ድባርዋ ብ12 ነጥቢ ካልኣይቲ ልዕልቲ በረኸት ካብ መንደፈራ ብ11 ነጥቢ ሳልሰይቲ ንያት ኣብርሃላይ ካብ ድባርዋ ብ9 ነጥቢ ራብዒይቲ ዮርዳኖስ ፍሳህ ካብ ደቂ ምሓረ ብ6 ነጥቢ ሓምሻይቲ ረህዋ ገብረ ሚካኤል ካብ ደቂ ምሓረ ብ3 ነጥቢ ሻድሻይቲ እቕሰለንቲ ካሕሳይ ካብ ድባርዋ ብ2 ነጥቢ ብምዃንን ብጋንታ ድባርዋ ብ23 ነጥቢ ቀዳሚቲ መንደፈራ ብ11 ነጥቢ ካልኣይቲ ደቂ ምሓረ ብ9 ነጥቢ ሳልሰይቲ ብምዃን ተዓዊተን ኣብ መዛዘሚ ኣብ ወንበር ፌዴሬሽን ቅልድ ምሽክለታ ዞባ ደቡብ ኣቶ ፍሳሄ ገብረ ሚካኤል ኣብ ዘስምዑ ቃል ህዝብን ምምሕዳር ንኡስ ዞባ ሰንዓፈ ኣብ ምምዕራግ ናይቲ ውድድር ዝረኣዮ ስፖርታዊ ጭውነት ንምጓስ ኣብ ቀጻሊ ኩለን ንኡሳን ዞባታት እጃምን ብዝበለጸ ከበርክታ ተላብዩ ኣብ መወዳእታ ዓወታት ስፖርታውያን ጋንታት ዝተዳለወሎም ናይ ገንዘብን መዳናይ ሽልማት ካብ ኢድ ዋና ዳይሬክተር ክፍሊ ባህልን ስፖርትን ምምሕዳር ዞባ ደቡብ ኣቶ ኣብርሃም ዮሃንስን ካልኦት ሓለፍትን ተቀቢሎም እዚ ከምዚ ንከሎም ኣብ ከተማታት ደቂ ምሓረ ዓደቕይሕ ድባርዋን ዝካየድ ዘሎ ሊግ ዞባ ደቡብ ይቕጽል ኣሎ ናይ ዓደቕይሕ ጋንታ ቋሒቱ ኣብ ከተማ ምስ ናይ መንደፈራ ጋንታ ሳን ጆርጆ ያገጢማ ኣብ መኽፈት ናይ ትግጥም ድማ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ዝርከቦም ሰመዚ ስፖርት ምስ ተጻወቱ ክልቴን ጋንታ ተላልዮም ኣብ መጀመርያ 10 ደቂቃ ጋንታ ቋሒቱ ዓደቕይሕ ነታ ኣብ ሜዳ ደገፍታን ተካይዶ ዝነበረት ግጥም ክትረብሓሉ ሓያል መጥቃዕቲ ብምፍናው ኣብ መበል 6 ደቂቃ መንገዲ ትኮኹም ናይ ትግጥም ኮይኑ ዝውዓለ ኣሌክሳንደር መስፍን ኣቢላ ብዘመዝግበታ ሸቶ ሓደ ባዶ ተዓዊታ ብዘይካዚ ኣብቲ መዓልቲ ደቂ ምሓረ ንሰንዓፈ ሓደ ባዶ ረቲዓታ ብዘይካዚ ድባርዋን ዓዱ ኻለ ብገፊሕ 4-1 ድማ ኣሰኒፋታ ዛጊት ነፍስ ወከፈን ኣብ ዘካየደ ክልተ ግጥማት ዓደቕይሕ ደቂ ምሓረን 6 ነጥቢ መንደፍራን ድባርዋን 3 ነጥቢ ኣዋህለን ነቲ ሊግ ኣብ ምቕላስ ይርከባ ትማል ሶሉስ ሃገራዊት ጋንታ ኩዕሶ እግሪ ኮሎምቢያ ንሃገራዊት ጋንታ ፓናማ ብምዕዳም ናይ ምሕዝነት ፀወታ ኣካይዳ
ኮሎምቢያ ኣብ ስታዲየማያ ንፓናማ የንጊዳ እዚ ዝሰፍሐ ዓብላልነት ኮሎምቢያ ዝተረኣየሉ ግጥም 3 ባር ተዛዚሙ ኮሎምቢያ ነተን ቅድሚ ዕረፍቲ ዘመዝገበተን 3 ሾታት ተሲሎ ሞሬልን ፋልካኦን እዮም ኣበርኪቶምላ ካብ ዜና ኩዕሶ እግሪ ከይወፃና ሎሚ ፖርቱጋል ምስ ስዊዘርላንድ ኣብ ናይ ዩኤፋ ኔሽንስ ሊግ ግጥማት ተጸሚዳ ከተምስያ ኣብዚ ናይ ዘን ክልተ ጋንታት ግጥም ንሻኪርን ሻካን ክተስልፍ ትጽቢት ዝግበርላ ስዊዘርላንድ ምስ ኣብ ክርስቲያኖ ሮናልዶ ተበሪሓና ኣብዚ ግጥም ተኣቱ ፖርቱጋል ተካይዶ ግጥም ቁርብ ክብላ ከም ዝኽእል እዩ ዝሕበር ኣብዚ ዋንዚ ምስ ጁቬንቱስ ዝርከብ ፖርቱጋል ክርስቲያኖ ሮናልዶ ን12 ኣዋርሕ መመልኣታን ሃገሩ ሸቶ ኸበር ከተጸጊሙ ጸኒሑ ስለዚ ድማ እዚ ወዲ 34 ዓመት ተጻዋታይ ጽምኡ ከርዊ ብጣዕሚ ተሃንጢ ምህላዊ ዝንገረሉ በት ምሳሌ ብዙሓት ጋንታት ዝደን ዘሎ ስዊዘርላንዳዊ ኣባል ክለብ ቤንፊካ ሃሪስ ሴቨሮቪች ንጋንቱ ከምቲ ካብ ናይ ምድብ ክትሓልፍ ዓብ እጃም ዝነበሩ ሕጂ ነታ ጋንታ ናብ ዓወት ክመርሓ በኣ ከይደታ ጋንታ ተስፋ ተገይሩሎ ናብ ዜና ምስገር ተጻውት ምስ ንሓልፍ ስፓኛዊት ሪያል ማድሪድ ንኣባል ሃገራዊት ጋንታ ሰርቢያን ክለብ ኤንትራክት ፍራንክፈርት ሉካ ጆቪች ከም ዝዓደገቶ ተሓቢሩ እዚ ወዲ 21 ዓመት ተጻዋታይ ኣብ ናይ ዓመት ስፖርት 2018-19 ግጥማት ኩዕሶ እግሪ ዩሮፕያን ብዘርኣዩ ብቕዓትዩ ኣብ ዓይኒ ማድሪዳውን ኣትዩ ጸኒሑ እዚ ክሳብ ክራማት 2025 ኣብ ሜዳ በርናቡ ክጽንሕ ምዃኑ ዝነገረሉ ሰርቢያዊ 62 ሚልዮን ፓውንድ ዝበጽሕ መጠነ ገንዘብ እዩ ተኸፊልዎም ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም